مرحبا زوم دكاي لو معلت دما بحنتي فيدل مصيكم عليهم سادما فيدل يينا مارو معلتي فيدل زين رياز لنا فيدل ينا مهارة لو معلتي يو يي يا يو تبعيلهم دما اتوم ناتار بحاتي نبوبو مالتي ي او يو ي ا يا او يو إلاني نبابا كما حنسام نببن زياتن تريكي بين امس يازل خدمه كلا يوسخنا الله ايت ماساسلني امس كلا جن نساجن بزح قال ويد ليا يو يا يو كتزامدون زدليكم إزي أن حري نزي أن ما أخذ زلوا بيننا أسمعون يا حري يو يو يا يو إزي مزيا خي تدانغركم مزيا خي تدانغركم زيا دما مس زيا انتي زلاتا زيا رينج يا زلاتا قلبيت يا زلاتا زيا جن سبربار مسمر አላታ سبربار مسمر ይዘለው አብቆና حراي مزيا كوا زماساسل تهالون زيا جن سبربار አለዋ ሶ ፈላሊሁም እዚን ፕራክቲስ የድሊያሁም የንዘም ደቀይ يو يا يو دغماني يو يا يو سادامصن تتنقولن يو يا يو بمنتاك تذكروا هذا لكم مس فيوري أزامدواهم فيوري مس فيوري زي يو زبزلا فيدل يابززلا يو فيوري عمببا دمو بحالي بتقلنيا ግን እዝኻ ልሙድ ፊዮሪ መባል ፊዮሪ ቀጽልና እምበር አጽሐፋ ፕራክቲስ ክንገብራይና ቁርብ እንታይ ስትሬት ፎርወርድ ይኮነትን ግን አማሳሲልና ክንጽሕፋይና ዞም ደቀይ ሶ ዛትሪዋ ዘለኹም እዚያና ብዝሙ ከምጻይ ዛትሪዋ ዘለኹም ፊደል እዚያያ يس حجي نتن ناتا ديريفاتيفز وي دما ناتا ربحت كنمارنينا كنصحفنينا معناته كنمارن كبل كلخو قصيلا زلا امين فيدل بزح غزي دغاغما اذا قال ايتحازو لهم فيدل كبل قال زبلمو استغفر الله يهم بعلهم اوكي يو ابزن حر غيرنا تايتخون يو تخون يو كلن كيحت خوينا زين كيدانا كراهم انت اخغبرني انت اسبال غبري كم غيره جي نبسلم كغيره كيتدانا غروكم كلن كيحت خوينا سي خمسه غبراينا ازي ادما كم زخن غبراينا بقولو غيرنا كونستراكت غيرنا اوكي سو زيا تنبب سو ابزياينا زلنا قصيلا زلا الفابت زيا يو ابزن اتولا يو تخون ابزي حنصص مسمر تغيرنا لا انتي تدمص يو تنبب
ዩ እዚያ ድማ ይ እያ ትንበብ ይ ፊደል ይ እያ እዚያ ድማ ቁርብ ስብርባር እያ እዚያ ከም ጌርና ተገብራ እዚያ አውድራዘር ከም ዝገረ እዚኣ ኩላ ተሰኪማ ኸወስዳ እዚኣ ኣብዚ ክገብራ ራይዋ እዚኣ እንታይ ኮይና እዚኣ ተመሳሰል ዶ እዚኣ ሳልሰይቲ ዩ ይ ሎካቴ የስ ማሳሰል አይን እዚኣ ይ ትንበብ ሓራይ ይ ትንበብ በበይነን ከልክሰንየ ድሓን በበይነን ከልክሰንየ ይ ኣበይ በፂሕና ኣለና ሕጂ ኣበይ በፂሕና ኣለና ረብዓይቲ በፂሕና ኣለና ረብዓይቲ ሓንቲ ተኾይና እግራ እንታይ ኢለኩም ስላንትድ ወይ ድማ ጋድም ዝኾነት ሓንፃፅያ ተድልየና ያ እዚኣ ማለት እዩ እዚኣ ዝገብር ዘለኹ ዩ ይ ያ እዚኣ በፂሕና ኣለና እዚኣ ንዓኣ ተመሳስላ ማለት እዩ ክትዝክሮ ኢለይኩም እየ እቲ ኣፀሓሕፋ ክዝክሮ ስለ ዝደለኹም እየ ዞም ደቀይ ያ ድማ ወል ቀላል እያ እዚኣ ከም ዝግብር ኣቢልና ዩ ዶ ንገብራ ነታ ዩ ዝነበረት እዚኣ ሪንግ እንድሕር ጌርናላ ትኸውን እዚኣ ኢላ ትንበብ ዓይነት እያ ኢላ ትንበብ ዘላ ዓይነት እያ ኢላ ትንበብ ዘላ እዚኣ የስ እዚኣ ነብላ ኣለና ሶ ዘክርዋ እዚኣ ስብርባር እዚኣ ጋድም ሕንፃፅ እዚኣ ድማ እንታይ ኣለዋ እዚኣ ሪንግ ኣለዋ ሪንግ ቁፅሪ 5 ኩሉ ግዜ ፍሉጥ እዩ ኣበይ እቲ ሪንግ ዝኸውን ዩዥዋሊ ኣብ ዝተሓቲ ኢና ንገብራ ነርና እዚኣ ግን ፍልይ ዝበለት እያ ኣብ ክንዲ ኣብዚ ዝገብርዋ ቶም ጀመርቲ ማለት እዩ ፀሓፍቲ ነዚ ፊደላት ኣብዚ ገይሮማ ማለት እዩ ቶም ነዚ ዝመሃዝዎ ማለት እዩ ሶ ቡኢና ንኸይድ ቡ ተቐይድና ንኸይድ ኣብ ማእኸል ኣነ ተዝኾን ነረ ግን ከምታ ናይ ቀደም ኣብዚኣ ምገበርኳ ነረ ታ ሪንግ ኣብዚኣ መወዳእታ ምገበርኳ ግን ብናትያ ኣይኮንና ንኸይድ ሓቂዶ እዚ በቲ ዘሎ እዚ ፀንሐና ኢና ንኸይድ ሶ ትንበብ እዚኣ ፅቡቅ ቀፂላ ድማ እታ ሻድሸይቲ ከነልክሳ ኢና ክንገብራ ኢና ማለት እዩ ሻድሸይቲ ኦኬ ሻድሸይቲ ድማ እዚኣ ማለት እዩ ሻድሸይቲ እዚኣ ኩላ ተሰኪማ ክወስዳ እዚኣ ተሰኪማ ክወስዳ ኣብዚ እትዋ ከም ዝገብራ ነዚኣ ትመስል ራእይዋ እዚኣ የስ ነዚኣ ራእይዋ ዝብለኩም ዘለኹ እዚኣ የስ እዚኣ እንታይ ትመስል ማሳሰል እያ የስ ዋ ከምዚ ጌርና ንፅሕፎ ከምዚ ጌርና ንፅሕፎ ማለት እታ ናይ መወዳእታ ድማ እዚአን ኩለን የልግሰን እዚአን ኣልጊሰ እንታይ ገብረላ ሓንቲ ሕንፃፅ ኣብ ርእሳ ክገብረላ ሕንፃፅ ድማ ንፅሕፍ ኢና እዚኣ ትኸውን የስ ማለት ዓይነት እያ እዚኣ ፎካስ ተድልያ እዚኣ ፎካስ ተድልያ ዞም ደቀይ እስከ ራእይወን እዚአን ራእይወን እዘን ኣብ ጎኒ ዘለዎን እዚአን ሰለስትየን ብጎነን ራእይወን እዚኣ ዘለዎን ፍልልይ ራእይወን እዚአን ድማ ራእይወን እዚአን ድማ ራእይወን እዚኣ ኖርማል እዚኣ ኣብ ርእሳ ጥራሕን ዝፈላለያ እዚአን ኣብ ርእሰን እዚኣ ድማ ዘማሳስል ኣለዎን ስብርባርያ እዚአን ኣዛምድወን እዚኣ ድማ ምስዚኣ ኣዛምድዋ እዚኣ ኣትድመፅ እዚኣ ድማ እዚኣ ግን ኦኬ እዚኣ ድምፃ ኣይተዳናገረናን እያ
የ ዩ ይ ያ ይ ይ ዮ ዮ okay good job so ቀጽልና እንታይ ክንመሃሪና አናባህ ክንመሃሪና ዘምደቀ ቀጽልና አናባህ ክንመሃሪና ኢ ዩ ኢዩ ኢ ያ ኢያ አ ይ አይ ሊ ዮ ሊዮ ሊ ያ ሊያ ኮ ዮ ኮዮ አ ያ አያ ኮ ዮ ደጊመያ ኮዮ ደሃን ድጋም ወላ አንተ ጸገም ያብሎን ኮ ዮ ኮዮ ያል ያላ ያላ يعني عرب قال يا لا يلا اي يو ايو اي يا ايا لي يا ليا كو يو كويو ا يا ايا كو يو كويو يا لا يلا اسكي حنساب قلتيفه دما خنببن ايو ايا اي ليو ليا كويو ايا كويو يلا ايو ليا ايو ليا ايا كويو اي ايا ليو كويو يسلم دقي ساعتكم دما براكتيس كبروا مور براكتيس كان بعلقاتكم دما قالات سرعهم كتنببو تسفا قبر كابز استمهرنين فيدالات مالتيو جامبي تقبروا نابكال only بتن استمهرنين اي يو ايو اي يا ايا ا يا ايا لي يو ليو لي ليا ليا كو يو كويو ا يا ايا كو يو اها يلا يلا صبو زون دقي حجي دما كنملسينا كل جزي نتي زتمحار كايو كدغاغمو تزبلص نغاريو كدغاغم الله سخونه ነገር ከደጋግም ካክ ትፈልጦ ይትخلني خام በድግጋም everything any academic subject كدغاغم ይዘሎ የ ዩ ይ ያ የ ይ ዮ የ ዩ ይ ያ የ ይ ዮ አሃ ይ እ የ ይ ኡ ዩ ይ ኢ ይ ይ አ ያ ይ ኤ ይ ይ እ ይ ይ ኦ ዮ ፎከስ ክንገብር ዘለና አዳማምጻ ብጣሕሚ አገዳሲዩ ክሊር ከሆነ አለው ተዳማምጻና ይሩ ያገለ አይኮናን የ ዩ ሶሪ ያ የ አድምቆ የ ዩ ይ ያ የ ይ ዮ ስለዚህ አድማ በምታይ ንዝክራይና በምታይ ነዛምዳ በፊዮሪ ኒየ በፊዮሪ ነዛምዳ ፊዮሪ زين كلتا قالات يعني فيدالات سوري قالات المحريره ارموني يخون بعلهم امل يا خويناتني فيوري زين ايتم هارنين زلنا ري and ف cover اي كبرنين ግን it's okay sometimes አመንጎ ገለኸን ጽኸለ except ንባብ ኣብ ንባብ ግን የምጻልኩም ነኝ ኣብዚ ግን Fiorina yes ye you yi ya ye y yo مozom دقي سسنايو تطعمو كسبب قصالي فيديو نراخب سلام نعختكم يكون